የእግዚአብሔር ቃል ከምዚህ ይበል። እግዚአብሔር ከምዚህ ይብላል። አብ ሰብዙ ከል ቅልጽሙኻ አብ ስጋ ዝገብር ብልቡን ካብ እግዚአብሔር ዝርሐቕ ሰብ ርጉም እዩ። ንሱ ከም ንቁጥቋጥቋጥ ኣብ በረኻ እዩ። ኣብ ምድሪ ያጻምእ፣ ኣብ ምድረ በዳ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መፀስ ኣይርዮን። ኣብ እግዚኣብሔር ዝውከል ትፅቢቱኻ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምቲ ኣብ ጥቓማይ ተተኽለ ሱራ ኣብ ርባ ኣቢሉ ዘስፍሕ ኦም እዩ። ዋዒይ እንተመፀ ኣይትፈርህን። ቆፅላኻ ኣለሚዑ ይነብር፣ ብዓመት ድርቂ ኣይትንክርን፣ ካብ ምፍራይ እውን ኣይተቋርፅን ይብል እግዚኣብሔር። ይመስገን እግዚኣብሔር ኣምላኽና። ሎሚ በዚ መዓልቲ እዚ እግዚኣብሔር ስምካ ብሩኽ ይኹን ንብል ኣለና። እግዚኣብሔር ሎሚ ኣብ ማእከልና ኮይኖም ስለ ዝዘመሩ ደቅና፣ ስለ ዝዘመሩ ኣሕዋስና እግዚኣብሔር ነመስግነካ ኣለና። እግዚኣብሔር ጸጋ እንተዘይበዝሓልና፣ ምሕረትካ እንተዘይበዝሓልና ሎሚ እግዚኣብሔር ምእታውና ምውፃእና እግዚኣብሔር ኣብ ቅድሚኻ ይኹን ኣብ ቅድሚ ሰባት ከንቱ ምኾነ እግዚኣብሔር ምህላውና ግን ካብኻ ስለ ዝኾነ ተመስገን። እግዚኣብሔር ሎሚ ኣብ ማእከልና ናይ ክብሪ ጋሻ ስለ ዝኾንካ ነመስግነካ ኣለና። ኣብ ማእከልና ናይ ክብሪ ንጉስ ስለ ዝኾንካ ነመስግነካ ኣለና። እግዚኣብሔር ኩሉ ናብዚ መፂና ዘለና ንናትካ ነገር ደሊና ኢና ሞ ተመስገን። ኣቦ ብዙሕ ወሬ ኣብ ዘለዎ ግዜ፣ ብዙሕ ዘይምርጋእ ኣብ ዘለዎ ግዜ፣ ብዙሕ ኣብ ዘሰክፈሉ ግዜ እግዚኣብሔር ፍርህና ይኹን ፍሬ ኣብ ከባቢና ዘሎ ኩሉ እግዚኣብሔር ንስኻ ትፈልጥ። እግዚኣብሔር ኣብ ዙርያና ዘሎ ጭንቂ እግዚኣብሔር፣ ኣብ ነፍሳትና ዘሎ ጭንቂ እግዚኣብሔር ንስኻ ትፈልጥ። እቲ ደስ ዘብል ነገር ግን እግዚኣብሔር ልዕሊ ጭንቂ ኢኻሞ ተመስገን። እግዚኣብሔር ልዕሊ ዝኩነታት ኢኻሞ ተመስገን። እግዚኣብሔር ልዕሊ እትንግምቶ ኢኻሞ ተመስገን። እግዚኣብሔር በዚ መዓልቲ እዚ ብኩሉ ነገርና ንውከለካ ንእመነካ እግዚኣብሔር ብኩሉ በቲ ዝበልካና እግዚኣብሔር ጻድቅ ስለ ዝኾንካ በቲ ዝሃብካና እግዚኣብሔር ጻድቅ ስለ ዝኾንካ ነመስግነካ ኣለና። ሎሚ ነታ ውሽጥና ዘሎ እግዚኣብሔር ክፈስስ ንሓርሕና ክንተሃናነፅ ኣብ ቅድሜኻ ድማ እግዚኣብሔር ክንቀውም መጎስ ስለ ዝበዝሓልና ተመስገን። ጎይታ በዚ መዓልቲ እዚ ኣብ መንጎይ እግዚኣብሔር ኣብ ኣሕዋተይን እግዚኣብሔር ንስኻ ጎይታ ክብሪ ክትከውን ክትመላለስ እፅል ኣለኹ። እግዚኣብሔር ሎሚ ብወድኻ ብኢየሱስ ክርስቶስ ከምቲ ኣብ ቃና ናይ ዘገሊላ ምስ መፅኻ እግዚኣብሔር መቐመጢ ሒዝካ ኮፍ ዝበልካዮ ዘይኮነስ ከምቲ ምስ ተዓደምካ ዝገበርካዮ ይኹን። እግዚኣብሔር ኣብ ማእኸልና መፂኻ ኮፍ እትብለሉ ኣጋጣሚ ጥራሕ ዘይኮነስ እግዚኣብሔር እትትስእ እግዚኣብሔር ነቲ ብሓቂ ዝተወድአ ነገርና እትመልኣሉ ነቲ ኩሉ ዝሕደስ ነገርና እትሕድሰሉ መዓልቲ ይኹን ኢልና ንፅል ኣለና። ብጌታ ብኢየሱስ ክርስቶስ ስም መንፈስካ እግዚኣብሔር ካብ ጫፍ ንጫፍ እግዚኣብሔር ክመልእ ንፅል ኣለና። እግዚኣብሔር ካብ ቅድሚት ንድሕሪት ካብ ጎኒ የማን ንፀጋም እግዚኣብሔር ናትካ ክብሪ ክመልእ እግዚኣብሔር ንፅል ኣለና። ጎይታ ሎሚ ነዚ መድረኽ ንስኻ ብክብሪ ክትጥቀመሉ እግዚኣብሔር ቃልካ ክትዛረብ መልእኽትኻ እግዚኣብሔር ኣብ ማእኸልና ክነግስ ጎይታ ንፅል ኣለና። በጌታ በኢየሱስ ክርስቶስ ስም ኩሉ ክብሪ ኩሉ ኣምልኾ ተጠቕጥል ንዓኻ ይኹን። ኣሜን። ራይ እግዚኣብሔር ዝተመስገነ ይኹን። ሎማ ዓንቲ ኣብ ናይ እግዚኣብሔር ቃል ኣብ ኤርምያስ 17 ምዕራፍ ካብ 5 ስጋብ 8 ዘሎ ሓሳብ ንእሽተይ ምስቲ ዘለና ግዜ ቅልጥፍ ቅልጥፍ ኢልና ነዘን ሓሳባት ክንርኢና ማለት እዩ። ኣብዚ ኣቐዲመ ዘንበብኩልኩም ቃል እግዚኣብሔር ብኤርምያስ ገይሩ ዝተዛረቦ ዘረባ ወይ ከዓ ዝመፀ መልእኽቲ ይዛረብ። እግዚኣብሔር ከምዚ ይብላሎ ኢሉ ደቂ እስራኤል ተዛረቦ እዩ። እዛ ሓሳብ እዚ ሎም ዓንቲ ካብዚ ንወስቶ ነገር ኣሎ። ስለዚ ነታ ጥቕሲ ካብ 5 ስጋብ 8 ዘሎ ምስቲ ዘለና ግዜ ወላ ዕሙቕ ኣቢልና ክንከይድ እንተዘይከኣልና ግን ንእሽተይ ሓሳብ ወሲድና እቲ ኣብ ልበይ ዘሎ ነገር ከዓ ንዓኻትኩም እንተካፊለኩም እቲ መልእኽቲ ንሱ እዩ። ስለዚ እግዚኣብሔር ክብሪ ንስሙ ይኹን። በዚ ናይ ሎም ዓንቲ ቃል እግዚኣብሔር ኣብ ውሽጥና ክትከል ንእግዚኣብሔር ምውካል ዘለና ክውስኽ እግዚኣብሔር ይደልየና ኣሎ ማለት እዩ። ስለዚ ናይ ሎም ኣርእስትና ብከምዚ ክንወስቶ ኢና፣ ንእግዚኣብሔር ሙሉእ ምውካል ወይ ከዓ ናብ እግዚኣብሔር
ታይም ዋን ሙካሊ ኤርሚያስ ከዛረብ ኮሎ 17 ምዕራፍ እግዚአብሔር ከምዚ ይብላሎ ይሎም አብ ሰብ ዝውከል ቅልጹም ኸ አብ ስጋ ዝገብር ብልቡን አብ እግዚአብሔር ዝርሕቕ ሰብ ርጉም እዩ ንሱ ከም ንቁፅቋፅቋፅ አብ በረኻ እዩ ምስ በለ ኣብ ምድሪ ኣፃም ኣብ ምድረ በዳ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መፀስ ኣይርዮን ኢሎ ኣብ እግዚኣብሔር ዝውከል ትፅቢቱ ከዓ ኣብ እግዚኣብሔር ዝገብር ሰብ ብሩኽ እዩ ንሱ ከምቲ ኣብ ጥቓማ ይተተኽለ ሱራ ኣብ ሩብ ኣቢሉ ዘስፍሕ ኦም እዩ ምስ በለ ዋዒ እንተ መፀ ኣይትፈርህን ቆፅላ ከዓ ለሚዑ ይነብር ብዓመት ድርቂ ኣይተንከርን ኣብ ምፍራይ እውን ኣይተቋርፅን ይብል እዛ ቃል እዚኣ ክጅምር ከላ ኣብ ጥቕሲ ሓሙሽተ እንታይ ኢላ ትጅምር እግዚኣብሔር ከምዚ ይብል ይብል ስለዚ ኣብ ሰለስተ ምቕል ኣቢልና መታን ንኽበርሃልና ወይ ከዓ ብቕልል ዝበለ መገዲ ክንረዳዳኣሉ ንኽእል ሓሳብ ነዛ ጥቕሲ እዚኣ ኣብ ሰለስተ መገዲ መቒልና ክንርአና ተቐዳማይ ከነንብብ ክንጅምር ከለና ሓደ ሕዝ ዘብለና ጠጠው ኢልና እውን ክንሓስብ ዝገብረና ነገር ኣሎ እቲ ክንሓስብ ዝገብረና ነገር እንታይ እዩ እግዚኣብሔር ከምዚ ይብል ዝብል ሓሳብ እዩ ስለዚ ተቐዳመይቲ ነገር ሓሙሽተ ክጅምር ከሎ እንታይ ኢሉ ኤርምያስ እግዚኣብሔር ከምዚ ይብል ኣሎ እዚ ቃል እዚ ኣብ እትፀሓሕፉ ወይ ከዓ ኣፍቲ ናቱ ሒዝዎ ዘሎ ናይ እንታይ ና ንብሎ ናይ ግራማቲካል ኣቃውማ ንባዕሉ ኣብ ሓደ ግዜ ዝኸውን እሞ ብድሕሪኡ ዘቋርፅ ጥራሕ ዘይኮነሲ ናይ ኩሉ ግዜ ሓሳብ ምዃኑ ኩሉ ግዜ ሓቂ ምዃኑ ዘርኢ ምኽሪ እዩ እግዚኣብሔር ከምዚ ይብል ኣሎ ክብል ከሎ የገርም እዩ እጂ ኣነ ከምዚ ይብል ኣለኹ ንድሕሪ ኢለኩም ዴሳዊ ከምዚ ኢሉ ትብሎ ስለዚ ዴሳዊ ክብል ከሎ ብዓቕሙ ሓደ ነገር ይዛረብ እሞ ይግበሮ ኣይግበሮ ኣምላኽ ዋንኡ ማለት እዩ እግዚኣብሔር ይብል ክትብል ከለኻ ከዓ ርእሱ ዝኸኣለ ናቱ እንታይ ኣለዎ ርዝነት ኣለዎ ስለምንታይ እግዚኣብሔር እዩ ዝብል ዘሎ ሰብ ኣይኮነን ስለዚ ኤርምያስ ኣምፂዎ ዘሎ ሓሳብ ናይ ገዛ ርእሱ ሓሳብ ኣይኮነን ናይ ገዛ ርእሱ ድሌት ኣይኮነን ኣብቲ ሕብረተሰብ ርእዩ ዘምፆ ዘሎ ፍልስፍና ኣይኮነን እንታይ ደኣ እግዚኣብሔር ብልዕልንኡ እግዚኣብሔር በቲ ልዑላዊ ምኽሩ ዝብሎ ዘሎ ሓሳብ እዩ ስለዚ እግዚኣብሔር ይብል ኣሎ ማለት ርእሱ ዝኸኣለ መዘዝ ኣለዎ ኣይኮነን ድዩ መዘዝ ኣለዎ ምሽ መፅሓፍ ቅዱስ እኮ የሱስ ክርስቶስ ከኣቱ ከሎ ናፍታ ከተማ እንታይ ገይሮሞ ምሽ ቆልዓ ጓለይ ሞይታ እሞ ንዓ ምፃ ኢሎም ጎቲቶም መሶምፅዎሲ ናብቲ ገዛ ምስኣትኦ ኩሎም ከልቅሱ ከሎ እንታይ ኢሉ ትገርም ሓሳብ ኣለዎ ኩሎም በቲ ሞት ተሰማሚዖም እዮም ብሞት እታ ቆልዓ ኩላቶም እንታይ ገይሮም እዮም ተሰማሚዖም እዮም ምሽ ሞይታ እያ ስለዚ ሞተት ከዓ ኩሎም ይበኪ ኣለዉ ስድራ ይበኪ ኣለዉ ፈተውቱ ይበኪ ኣለዉ ኩሉ ሰብ ይበኪ ኣለዉ ዝተፈለየ ኣመላኽታ ዝነበሮ ጎይታ ጥራሕ እዩ ጎይታ መፂ እንታይ ኢሎዎ ደቂስ እያ ዘላ ኢሎዎ ደቂስ እያ ዘላ ስለዚ ጎይታ ክብል ከሎ ሞይቱ እናበልካ ከለኻ እግዚኣብሔር ደቂሶ ኣሎ ንድሕሪ ኢሉ ኣብ መወዳእታ ክርክር ኣብ ምንታይ ዝውዳእ ምስለኩም ደቂሳ እዩ ዝውዳእ ስለዚ ደቂስኻ ኣይትስእ ማለት እዩ እግዚኣብሔር ኩሉና ተስዩ ዝበልናዮ ተኸራኺርና እግዚኣብሔር ግን ሞይቱ እንድዩ ንድሕሪ ኢልና ኣብ መወዳእታ ክርክር ኣብ ምንታይ ዝውዳእ ሞይቱ እዩ ስለዚ ምስ እግዚኣብሔር ክንማጎታ ይንኽእልኒ ኢና ስለዚ ብኤርምያስ ክዛረብ ከሎ እግዚኣብሔር ከምዚ ይብል ኣሎ ክብሎም ከሎ ቀሊል ሓሳብ ኣይኮነን ዘምፅእ ኣሎም ኣሎ እዚ ምሳሌዊ ዝኾነ ሓሳብ እዩ ዘምፅእ ዘሎ ስለዚ ኣብ ሓሙሽተ ስጋብ 8 ዘሎ እንታይ ዝብል ዘሎ መስለኩም እግዚኣብሔር ከምዚ ይብል ኣሎ ኣብ ሰብ ዝውከል ኣብ ሰብ ዝውከል ኣብቲ ቅልፅም ሰብ ዝውከል ንሱ እንታይ ኢሉ ርጉም ኢሉ ከቢድ ሓሳብ እዩ ሕጂ መቸም ናይ ብሉይ ኪዳን ሓሳብ ጥራሕ ኣይኮነት እዚኣ ምሽ ናይ ብሉይ ኪዳን ሓሳብ ደ እዚያ ኣራይ በዘመን ዝተቐይር ዶኾን ምናልባት ሓድሽ ኪዳን ምስ ኮነሲ ኣብ ሰብ ምውካል ስድሓ ዶ ኮይኑ ኾን ስለዚ በቲ ግዜ እቲ እግዚኣብሔር ክዛረቦም ከሎ ኣብ ሰብ ዝውከል ርጉም ኢሎም ኣብ እግዚኣብሔር ዝውከል ሰብ ትፅቢቱ ኣብ እግዚኣብሔር ዝገብር ሰብ ከዓ ብሩኽ ኢሉ እዛ ሓሳብ እዚኣ ሓቂ ኮይና ነይራ ሓቂ ኮይና ትነብራላ ሓቂ ኮይና ከዓ ክትቅፅል እያ ስለዚ እቲ እግዚኣብሔር ዝብሎ ዘሎ ከምቲ ብዘመን ኤርምያስ ዝተባህለ ሕጂ እውን ሓፈሻዊ ከዓ ነባር ሓቂ ሒዙ ዝኸይድ ዘሎ ሓሳብ እዩ ስለዚ እግዚኣብሔር ትማሊ ዝበሎ ሎሚ ኣብ ሂወትና ክብሎ ፅባሕ እውን ክብሎ ከሎ እሱ ሓቂ እዩ ስለዚ ትውክልቲ ዝበሃል ዘረባ ክዛረብ ከሎ እግዚኣብሔር ሓቁ እዩ ስለዚ ብዘመን ኤርምያስ እግዚኣብሔር ንህዝቡ ክዛረቦም ከሎ ትውክልትኹም ኣብ ሰብ ኣይትግበሩ ክብሎም ከሎ
ናቱ ሳዓቤን ስለዝነበሮይ ትውኩት ኻብ እግዚአብሔር ምግባርካ ናቱ ሳዓቤን አሎ ስለዚህ ዘሐሳብ እዚ ና ኤርሚያስ ኢልና ንጎድፎ ዘይኮነ ዘሐሳብ እዚ ብዘመን ኤርሚያስ ይሁን ብቅድሚው ብድሕሪኡን እንተ ኾነ ናይ መን እዩ ንኹልና እዩ ዝገርም ነገር ካ ክነግረኩም ዝኣመና ኸ ይምልከተና ድዩ ንድሕሪ ኢልኩም ሲ ዘዳግም 27 28 ምዕራፍ እንድሕር ኣንቢብኩሞ ሲ ዘገርም ሓሳብ ኣሎ ሙሴ ክፅሕፍ ከሎስ እንታይ ኢሎ መስለኩም ሕጂ ንስኻትኩም ናይ እግዚኣብሔር ኣምላኽኩም ህዝቢ ኮይንኩም ይኹም ኢሉ ኣይኮነን ዘዳግም 27 እስኻትኩም ናይ እግዚኣብሔር ኣምላኽኩም ህዝቢ ኮይንኩም ይኹም ኢሉ ኮይንኩም ምስ በለ ሽዑ ነቲ ዝተባሃለኩም እንተ ዘጌርኩምሞ እዚ መርገም ኣሎ ኢሎ ንዑ እንተ ሰዓብኩምሞ ኸ እዚ ምርቓ በረኸት ኣለኩም ኢሎ ሽግር እዩ ስለዚ ኣማኒ ኮይንካ ማለት ገና ኣብ ሰብ ትውኩልትኻ ክትገብር ገና ኣብ ቅልፅምካ ትውኩልትኻ ክትገብር ይከኣል እዩ ማለት እዩ ኣይኮነ እንዲ ይከኣል እዩ ምሽ ስለዚ ኣብ ናይ እንግሊዘኛ ቃል ከምፀ ከሎ ፌዝ ኤንድ ትረስት ይብሎ ምሽ ኣብ ትግርኛ ትውክልቲ ወይ ከዓ ምውካል ኢልዎ ዘሎ ሓሳብ ኣብቲ ናይ እንግሊሽ ብትረስት ይገልፆ ወይ ከዓ ብትረስቲዝ ይገልፆ ግን እዚ ሓሳብ እዚ ተመሳሳሊ ተጣማሪ ብዙሕ ግዜ ከዓ እምነትን እታ ፌዝ ትበሃል ቃልን እታ ትረስት ትበሃል ቃልን ጎኒ ጎኒ ኮይነን ክንፈላለየን እውን ሓደሓደ ግዜ ንሽገር ኢና ዕሙቕ ኢልና ንድሕር ኢናዮ ግን ኣብዚ ተፃሒፉ ዘሎ ክልተ መንፈሳዊ ደረጃ ወይ ከዓ ክልተ ናይ ናብራ ደረጃ እዩ ናይ ህይወት እንታይ እዩ ደረጃታት እዩ ኣማኒ ኮይንካ ትውክልትኻ ኣብ ርእስኻ ዝገበርካ ክትከውን ትኽእል ኢኻ ኣማኒ ኮይንካ ትውክልትኻ ኣብ እግዚኣብሔር ፈፂምካ ዝገበርካ ሰብ ከዓ ክትከውን ይከኣል እዩ ኣብቲ ሓሳብ እቱ ምስ በልና ክርዳእና እዩ ስለዚ እግዚኣብሔር ይብል ኣሎ ክንብል ከለና ሕጂ ኣዛና ከፊትና ምስማዓ የድልየና እዩ ምክንያቱ እግዚኣብሔር ዝበሎ ካብ ኮነ እግዚኣብሔር ከምዛ ዋዛ ዋዛ ኢልና ንሓስቦ ንሕና ሰማይን ምድርን ይኹን ምስ በለ ሰማይን ምድርን ኮይኑ ስለዚ እግዚኣብሔር ክዛረብ ከሎ ሰበብ ኣለዎ ቀሊል ኣይኮነን ምሽ ይኹን እንድሕሪ ኢሉ ይኸውን እዩ ስለዚ እግዚኣብሔር ትውኩልትኹም ኣብ ሰብኣይ ትግበሩ እንድሕሪ ኢሉ እቲ ሓደ ኣማራፂ እንታይ ኣለና መስለኩም ዘይምግባር እዩ እቲ ካልኣይ ኣማራፂ እንታይ እዩ ዘይምግባር እዩ ሳልሳይ ኣማራፂ እንድሕሪ ረኺብና ከዓ እሱ እውን ዘይምግባር እዩ ስለዚ ኣማራፂ የብልና ኣብ ሰብ ኣይትግበር እንድሕር ኮይኑ ቀዳማይ ምርጫ ካልኣይ ምርጫ ሳልሳይ ምርጫ እንድሕር ኣምፂኻ ዘይምግባር እንተዘይኮይኑ ካልእ ኣማራፂ የለን ማለት እዩ ስለዚ ትውኩልትኻ ናብ መን ግበር ይብል እግዚኣብሔር ናብኡ ግበር ይብል ሕጂ እግዚኣብሔር ወገነኛ ስለ ዝኾነ ድ ትውክልቲ ናብኡ ግበር ዝብል ይገርም ኮ ወይ ኣብዚ ሓሳብ ኣምፂኦ ዘሎ ሲ ከምዚ ይብል ስለዚ እግዚኣብሔር ብዛዕባ ትውክልቲ ኢልና እግዚኣብሔር ክንጠቕሶ ከለና ሓደ ሓሳብ ይቕሉ ኣብ ርእስና ብልጭ ዝብለና ሓሳብ ካ እንታይ መስለኩም ምውካል ናይ ዝምድና ወይ ከዓ ኣብ ኣመር ናይ ዝምድና ዝግለፅ ኩነት እዩ ኣይኮነን ኩነት እዩ ንኣብነት ሰብ ምውካል ሲ እንታይ የምፅ መስለኩም ትውክልቲ ኮሚትመንት እዩ ዘምፅምሽ እንታይ ና ንብሎ ኮሚትመንት ብትግርኛ ሞ ምውፋ ይብሽ ርእስኻ ማብ እዩ ዘምፅምሽ ስለዚ ሰብኣይን ሰበይትን ቅድሚ ምመርዓዎም ይተኣማመኑ እዮም ኣይኮነን ግን ክዳን ክኣስር ከለዉ ንሓደዶም እንታይ ይተኣታተዉ ኪዳን ኣትምሽ ንሱ ገዛ ርእሱ እንታይ ገብራ ንዓ እሳ ከዓ ገዛ ርእሱ ኮሚት ይገብሩ ማለት እዩ እንታይ ና ንብሎ ኣሕሊፎም ይወሃቡ ማለት እዩ ስለዚ ምውካል ዝብል ሓሳብ ንሰብ ኣይትእመኖ ማለት ኣይኮነን ንሰብ ኣይትፀግዓዮ ማለት ኣይኮነን ኣብቲ ትፅግዖ ሰብ ግን ናትካ ልቢ ናትካ ነገር ኢንቨስት ክኸውን ግን ኣይክእልን እዩ ናትካ ነገር ኣብኡ ክቕመጥ ግን ኣይክእልን እዩ ንሕና ከም ሰባት ተስፋ ኣለና ምሽ ንሕና ከም ሰባት ባህግ ኣለና ንሕና ከም ሰባት ትፅቢት ኣለና ትፅቢትና ኣብ ሰባት ከነቐምጦ ክንፍትን ከለና ንሳቶም እንታይ እዮም ንቕዓት እዮም ስለዚ መፅሓፍ ቅዱስ ክምህር ከሎ እንታይ ዝብለና ዘሎ ምስለኩም እቲ ትውክልቱ ኣብ ሰብ ዝገብር ርጉም እዩ ስለምንታይ ኣብ ማንነት ናይ ሰብ እዩ ትውክልቱ ዘቐምጦ ዘሎ ስለዚ እዚ ሓሳብ እዚ ክዛረብ ከሎ ትውክልቲ እንታይ ማለት እዩ ምውካል እንታይ ማለት እዩ ኢልና ከም ሓሳብ ከነልዕል ከለና ኣብ ርእስና ዝቓጭለና ነገር ኣሎ እሱ ከዓ እንታይ ይመስለኩም ዝምድና እንተ ዳ ዘያለ ምውካል የለን ምሽ ኣነ ኣብዘይፈልጦ ክውከል ኣይክእልን እየ ኣይኮነ እንዲ ኩሉ ግዜ ምውካል ማለት
انا اباخاتكم وين ساعاتكم اباي وي انا اب زلني كون غلي سلازي موكال كل غزي سب ابغزار سوق كن خلي يا سب ابغزار سوق كل خلي سبكا امتا كوكل غلي ابقال سبن كوكل غلي سلازي تقدم ايتنا موكال حدغنيا زغون زقربت نغر انا انت يا غزار سمي تزخاف قداماي حدغنيا نغر تايو نحنا أبغى زعرس نحن نوكل زلنا تقول عبي كابو حليف غا أب سبات نوكل مالتي سلز غلطة نجاري وزيا أربعة زغونة مس إسياسون نحن زغونة قصتي كم زنو وراي زرب مش شو وزيا مس موتة إخزي أبي هير أب كبرت قمي تقول له إسياس ريم شو مزاز متي مالتي بزعبا روسو حسب جميرو بزعبا ناتو جيجا حسب جميرو بزعبا ناتو كنت حسب جميرو مالتي هجين الصغا نات كاتو كلتي نات كات تثبت يمل عليو اتعنا خونا زدليس كابو يرخوه يلقى لبخا اب سبات كتودق تغليخا لبخا خا اب غزا رسحاون كودق يخلي اتصقا منتايو لبسب غورحن حسومن مهاني حدا حدا غزي كي مثلناون غعزو نغعزو اينا توكلتنا اب قالو خينو مالتي سلازم موكال كلو غزي ابينا حساب زغلص يمسلكم اب زمدناي انا مسخاتكم نسخوم مساي انا مس رئسي انا مس فلطاتي انا مس تمكروي نسخاتكم مس تمكرهم مزلكم عقمي قطباوي محبراوي كله انت يقون زلكم صلواريهم ابغز عرسكم كتوكلو تقليهم انا انت يدلي نقتبل تقليقه مصحف قدس كتايزبل اب لبونخه نغز عرسخه لبونا انت تكبر اي تتصقع ايلو مش لبونا انت يبرالو لبونا مهلاو طبق ريكونا جن ولا ابوكو انت هون انت تكبروا يلو نرسخه اي تقمطا احواتين عين اخاتكم ان كصورو نازغل درجه يلا نابرسنا انتم صنايو نحنا نرسنا كنصور عين غنينا ناتنا دليتات ناتنا تصبيتات ناتنا باهغي نحنا بعلنا كنصور عين غنينا نحنا كم تكون كونو ندليو غيرنا نرسنا كنشفنا ون عين غنينا سبات توم نحسبهم زلنا خاهم بقولنا ون اي كلنا ስለዚህ ኤርሚያስ እግዚአብሔር በኤርሚያስ ኪሩዝ ዛረው ወዘሎ ሎሙን እግዚአብሔር ይብላልው ይዝብል ከንሰምዕ የድልየናይ ከነስተዑል የድልየናይ እግዚአብሔር መስገን ስለዚህ ተቀዳሚት ነገር እግዚአብሔር ይብላልው ብል ኮሎ እግዚአብሔር ኩነት ይዛረባለው እግዚአብሔር ሐቂ ይዛረባለው እግዚአብሔር ዘይቅየር ተማሉ ሆነ ሎሚ ዝመጽ ዘይቅየር ኩነት ይነግረናል ሱቃ ሰብ መጸግዑ ኸውን እግዚአብሔር ታይገበሮን አይሰራውን نحن نغزارسنا صقعي صلال كنكون بمسرطون تايكونان ديزاين ايكونان مالتي سلازي اغزيابهير بز نغر زي حدا بلچتا يبنا مالتي سلازي اب اب ابز حساب قصيلو غزارب كله شو انت ايلو اب سبايت توكلو اب اغزيابهير توكلو سلازي اتخالا اي حساب مقيلنا نريو انتايو اب سب اي توكليو اب اغزيابهير كا توكلي ابز زنببنا حساب كم زيبل اب سب زوكل قلصموقا اب سغا زغبر سب سلازي اب سب موكال كنبل كلنا خمس بلكم قداماي ابرسنا موكال كون غليو اب سبات اب زريانا زلو موكان قول غليو ويون اب تكبار اداونا موكال زبل حساب كسمعي غلي ترديغمني هذا عدد غزي نحنا اب لبونانا مستوعنا كنوكل نغلينا اب تمكرونا كنوكل نغلينا هذا عدد غزي خازغرمكم نغر نحنا بعلنا اداونا هنديسن بزسرحو نغر اداونا بزفريو نغرون كنوكل نغلينا لبسب غرحي بتزفرنايو نغر كنمكر نعو كنوكلو نغلينا ويكا اب كالسب كنوكل نغلينا سلازي اب سب اي توكل قبل كلو مصحف قدوس تاي مالتي قال سب طرح عينت اين قامت مجمريا بمن نجمر مسلكم برسينا اين نجمر نحنا نعلنا انتينا سبينا مش نحنا سبينا سلازي قداميت اغزابير زبدلو برسخا اي توكل بدحريو بتابطقها زلو اي توكل كاو غصيلو قا بتنسخا تغبرو زلخا نغرون اي توكل منياتو زياتهم كلاتهم كيصنعو يخولم سلازي ساتهم موكل نعها اي كونوني مالت قال حلف حلف لنا قال كان نبب اوكي ابسب زوكل رغم يكون قبل كله متحف قدوس قال انا يسب مننت من السابيلو تاي قبركاي
بلچ قبلالك يكونن سمصحاف قدس بوزح نغر تغليصلو سب حلاف موانو سب براسي موانو سب زيت صنع موانو تتقيسلو اسك قال حسابات ري نبل تقسي قطف قطف يلهم بولكمي مثالي 11 20 شومونتن بهابتو زمن يودق صادقان غنا كنقصلي يلملمو يبل بهابتو زمن تا يغبر يودق سبسي بتي زلوه بتاخعبي تو زلو زمن تا يغبر يلو يودق اب ماريكوس 10 10 معرف تقس 11 حدن زلو تاريخ ندحرينا يو غويتا مسرايو زفتو غوبز مزيو تو غوبز مزين تا يلو مسلكم انا زغل لي غبرو نيري ازي غبر نيري ازي غبر غبر نيري يلو مس وده غويتا تا يلو انت نغر تريفات كايلو زلكا شطمو خيد غويتا يزارب زلو مش زلكا شطمو تا يغبرو يلو صعبن يلو شو انت يلو مسلكم بزو حبتي سلاز نبرو تخاف يلو زلوه تحستو نغشطو ايكونن مزيو زلوه تحستو نخوه ايكونن مزيو نسو دا باكال مزيلو نبر لبو اب تحستو يزلو شو تزغرم نغر كاغويتان تايلو مسلوكم نعم غلصيلو سي حبتا منغست املاح كاتو سي كند چنقي مسولوم سي امو مندا خاتو يخليلوم غويتانه تحساب كبرا يقولو مبهلان ناي غنزب زيكونس كمزي لبريوالو اب تقص 14 تايبل اتوم دق مزامورتو خا بزربو تغرمو يسوس دما دق مزامورتو خن بحدش مليسو بالوم دقاي بطريت نزامنو امنكس املخ متاو كنداي چنقيو تريو لهم غويتا ريز فتو سبسي شجر نيرو اتاو وشتو زنبر شجر انتاي نيرو توكل توبيو زفوتو حبتيو دخامو انا يفلطني حبتامو هاني يفلط حبتام كونكا مصوع يفلط سلاز خمي غير لبو خابو خلق نسو انت زي يلكو انا يلقني لي حسب نيرو داس واي كا بحبتهم زئمنو يبلالو زئمنو مالت بخال ازر اربع كوتاي مالت مسلوكم علني قصر اكاونتي ناتي كندز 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 غنزب اطراقي مولو نمبال ايكونا نكو بت تطراقي مو زلو غل لبوم تاي زغوني زتتحزي بت حيزوم مو دليبوم مو زلو نغر تاي زغوني زتتحزي سلاز غوبز زي مس گویتا نا گویتا خمت خلو زلو كل حزي كونن مسيوا نسو منالبات كمزنا يلومي اب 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 جوباخا بانك بانك بوك يا اينا بورون مش گن انتاينا نبلو زناني روي حفتا موغاني فوتيم كله سلاز كله سبنا گويتا مسي خزارب كله احلفو احلفو نتا وهلا اب قريت مسي تطاويلو انا قول لي غبري زبل سبي كملس كله گن تخافيو زغدا سبي سلام انتاي لبو ابو يكونن نيرو لبو اب تدحريتي نيرو داوت 146 مزمور داوت 146 كاب 3 قمز يبل بمسافنتي بتخرد زيك على ودسب اي توكلوا تنفاسو يوص نامريت يملس بتا معتتي احقانو يطف عواتي شجركو اغزابير وغننيا عليتنيا خوينو زيكونسي انناكو اتدو كل وزلكم سيزبل ازنا ارمياس حساب متداريخ ما ابزنا اي حدش ناي صحف قدس ترانزليشن تايم امتي موزلو وستي عميتو مامش مساليو كمزي حانات زغونا مخري يلو عميتو زلو بتمسال تزربة زربا ايو تقميتو زلو سلزي كم مسالي خوينو ابسب زوكر رقوميو اب اكزي عبير زوكر لك ابروخو انا بلاي زارب زلو سلزي اكزي عبير الناس فحي خري اكا قلو انتاي رأي اكا مسلوكم انا توكل تاي اباقوم دحر جيرا صباحنا عاكم دليون كاير اخبوكم سلزي خيلي نا اكزي عبير كونسر انتاي مسلوكم نا اكزي عبير سكفتا نتلوم لبنا وريقنا له زلنا سي صباح كيدنا ونكاين رغبو نقل مهاني اتعلن نتبلو سي صباح كيدكا كيتراوبو تغليا يقرمي لو ما حبتام صباح دغات كون تغليا ايكون لو مي بزلو معسي مسغله سبات نزارب نيرنا بزي كاب موداتا لكاتي تات حيزو سغاب مجمريا ناي زلنا يا ورحي قال اب عالم زلو حبتامات ناي كباب 10 شعات 10 بليون كسار اندا غبور يموصلو سيغاز مجمريان ايز ورخي مالتي سلازي حابتم 120 غلن بليون زنبره حجي ناب 110 غلن بس يحلو بحالالو حجي قا دا غودولو خدولو سلامنتاي بتزلو بتزلو خنت مالتي بتزلو ناي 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 ابز غزي زلو ناي طعنا كرايسيس هذا العالم بوطرح سبات حابتم انتاي دا خونو خيدالو مسلوكم انا قنسا انا تقورصي خيدالو سلازي نسخاول اب بانك زقمت كاي غزف كاي صنحا كاي خلي مالتكوي አይቆነን ንስኻ አለኒ ትብሎኮ ጽባህ
የለን ካ ምድር ጋብ ገጽ ምድር ተኦሪጽ ኮክ ባል ካል ስለዚህ እግዚአብሔር በዚህ ነገር ዝቆዩ ንስኻሲ አብት ከድህን ከድህን ወይ ከድህን ወይ ከአከሳገር ዘይክል ሰብ ታይ ትግበር ይብሎ አይትወከሉ ዳዊት ምትን 35 ሰንድ ከመሊሱ ከምዚ ይብል አብዚ ኻ እግዚአብሔር መሊሱ ዳዊት ከዛረብ ኮሎ ታይል መስለኩም ጣዖታ ተሐዛብሲ ቢሰብ እተገብሩ ብሩሩን ወርቅን ነው አፋለውም አይዛረቡን አይንትለውም አይሪዩን አዛን አለውም አይሰምዑን ነው አባፎም ድማ ትንፋስ የልቦን ኡቶም ዝገብሩም ዝኮሎም ዘበሉ ከማታቶም ኮሆን ነው ችግር አብዚ ይዘሎ ዘለካ ኸቡር ነገር ትህብሞ ዘለካ ወርቅካ ዘለለካ ብሩርካ ትህብሞ ሓደ ነገር ሰላሊምካ ትሰርሖሞ ንስኻ አምላኸ ኢልካ ትሰግደሉ ኢሉ ስለዚህ ንስኻ ኩሉ ዘለካ ምስሃብካዮ አምላኽካ ጌርካ ምሸምካዮ አው ምስተወከልካሲ ንሱ ይጥምተካ ንስኻ ትጥምቶ ንሶም ከአ ከመይ ክኾን ኢሉ ከምኡ ማለት እዩ ዓይንት ኣለዎም ኣይርእዩን እዮም ኣዛን ኣለዎም ኣይሰምዑን እዮም ካልኣይ ነገሰት 18 ምዕራፍ እንድሕር ርኢናዮ ህዝቅያስ ብንጉስ ኣሶር ክጭነቕ ከሎ ዝጸለዮ ጸሎት ደስ ዘብል ጸሎት ጸልዩ ንሱ ክንየት ከሎ ኣማልኽቲ ኣሕዛብ ከመይ ገይሮም እዮም ካብ ኢደ ይኮኑ ካብ ኢዳ ቦታተይ ዘድሓንዎም ንዖም እኳ ኣጥፍዮም እየ ንስኻ ኸዓ ቤን ኢኻ ትውከል ዘለካ ክብሎ ከሎሲ እንታይ ኢሉ ይጸሊ ይመስለኩም ኣብ ቅድሚ እግዚኣብሔር ንሶም እኳ ኣጥፍዎም ይብሉ ይኹን ዳኣ እምበር ንሳቶም ኣማልኽቲ ይነበሩን ብኢት ሰብ ተሰርዖም ነይሮም ኢሎም ስለዚ እቶም ዝሰርሕዎም ፀሮሞ ምስ ከዱ ሲ ንሶምን እቶም ተፀሮም ዝኸዱ ጣዖታትን ኣበይ ተሪፎም ኣብቲ በረኻታት ተሪፎም ወይ ድማ ኣብቲ ውግእ ተሪፎም ማለት እዩ ስለዚ ንስኻ ዓባስ ሰሊምካ ስራሕ እሞ ከምኡ እንታይ ክትከውን ኢኻ ይብል ዓባስ ክትከውን ኢኻ ዓዋጢ ሓደሓደ ግዜ እግዚኣብሔር ባሪኽና እግዚኣብሔር ፀጉ ብዝሒልና ወርቂ ዝኾነ ኣዳው ሃሊካ ብዙሕ ነገር ከተፍሪ ትኽእል ኢኻ ብዙሕ ሓብ ሂወት ክዕውተካ ዝኽእል ነገር ክህሉ ኽእል እዩ ግን እግዚኣብሔር ሕጂ እውን ንሱ ሰላሊምካ ተዘለካ ሞያ ተዘለካ ክእለት ተዘለካ ዓቕሚ ሰላሊምካ ልብኻ ኣባይቶ ድቆ ነቲ ሓደን እኮ ካብ ዓራት ብድድ ምስ በልካ እውን ከይትወፍር ትኽእል ኢኻ ሓደን እኮ ትስእ ምስ በልካ እውን ካልእ ኣርስቲ ክኸውን ይኽእል እዩ ስለዚ እግዚኣብሔር ኣብ ኣዳውኩም ኣይትወከሉ ኣብ ተግባር ኣዳውኩም ኣይትወከሉ ኣብቲ ኸድሕን ዘይክእል ሰብ የማንካ ጸጋምካ ዘሎ ኣይትወከል ይብል እግዚኣብሔር ሽዑ ቕፅል ኣቢሉ ከዓ ከምዚ ይብል ኣብ እግዚኣብሔር ከዓ ምውካል ዝበሃል ኣሎ ኣብ እግዚኣብሔር ምውካል ተፅቢትካ ከዓ ኣብ እግዚኣብሔር ምግባር ዝበሃል ነገርካ ኣሎ ሕጂ እታ ትውክልቲ ትበሃል ዘላ ሓሳብ ንብላ ዘለና ሕጂ እውን ደጊምና ከነስምረሉ ዝግባአና ነገር ኣሎ ኣብዘይ ንሪኦን ኣብዘይ ንፈልጦ ነገር ኣይንውከልን ኢና ኣይኮነን ንሕና ኣብ ንፈልጦ ንሕና ኣፀቢቕና ኣብ ዘረምሰስናዮ ተስፍኡ ኸ ኣብ ዝተቐበልና ኣብኡ ኢና ንውከል ኣይኮነን ዲ ስለዚ ብባሃም ዝኸይድ ነገር ዘይኮነስ እትፈልጦ እትሪኦ እሞ ንእግዚኣብሔር ብመንነት ትፈልጦ እሞ ብመንነቱ ኸዓ እንታይ ትግበር ትውከሎ ስለዚ እግዚኣብሔር ናይ ንሰብ መንነት ኣቐምጥ ኣቢሉ ናይ እግዚኣብሔር መንነት ኣቐምጥ ኣቢሉ ክዛረብ ከሎ እግዚኣብሔር ሎሚ ኣብዛ ጣውላ ኣቐምጥ ኣቢሉ ኸርእየና ዝለል ነገር እንታይ ይመስለኩም ሰብ ረኣዮ ይብለካ ወዳቂ እዩ ሓላፊ እዩ ክብረቱ ከም ዕምባባ መሮር እዩ ክበርስ እዩ ስለዚ ትውክልትኻ ኣብዚ እዩ ዘሎ ይብል ወፍርኻ ኣብዚ እዩ ዘሎ ይብል በዚ ከዓ ንእግዚኣብሔር መንነት ናይ እግዚኣብሔር ናይ እግዚኣብሔር ከኣልነት ናይ እግዚኣብሔር ተግባር በዚ እንተዳሪኻ ከዓ የደንቕ መፅሓፍ ቅዱስ ክዛረብ ከሎ ከምዚ ይብል መዝሙር ዳዊት 125 ከምዚ ኢሉ ተዛሪቡ ኣሎ እቶም ብእግዚኣብሔር ዝውከሉ ከምታ ዘይት እናወፅ ከረን ፅዮን እዮም ኢሉ እግዚኣብሔር ይመስገን ምውካል ኣብ መንፈሳውነት ናይ ብሱላትን ናይ ብርቱዓትን ህይወት እዩ ምእማን ኪንዮ ምእማን ዝኸደ እዩ ንስኻ ኣሚንካ ኣለኻ ምሽ ኣሚንካ ኣለኻ እግዚኣብሔር ከም ዘሎ ኣሚንካ እግዚኣብሔር ከም ዝህብ ኣሚንካ ኣለኻ ምሽ ትውክልቲ ማለት ግን እግዚኣብሔር ከምኡ እንድዩ ኢልካ ኣብኡ ጠጠው ምባል እዩ ምውካል ኣብ ሰብ ዘምፆ ነገር እንታይ እዩ ርእስኻ መሃብ እዩ እምነት ኣብ ሰብ ዘምፆ ነገር ከዓ እንታይ እዩ ኮንፊደንስ እዩ ምትእምማን እዩ ስለዚ ንስኻ ብእግዚኣብሔር ተተኣማሚንካ ኣለኻ ንስኽ ብእግዚኣብሔር ተኣማሚን ክለኽ እዩ ኣነ ብእግዚኣብሔር ተኣማሚንና ኣለና እግዚኣብሔር እንተገበረ ጥራሕ ዝሰዓብ ግን ኣይኮነን ስለዚ እግዚኣብሔር ኣብ ምውካል ዝኣተዎ ሰብ ንእግዚኣብሔር ብምሉእ ልቡ ዝተወከሎ ሰብ ዝገርም ነገር እንታይ እዩ እግዚኣብሔር እንተገበረ እግዚኣብሔር እዩ ይስዕቦ እንተዘይገበረኸ ፀገም የብሉን
እሱ እግዚአብሔር ሲድራቅ ሚሳ አብደኔጎ ከዛረበ ቆሎ ስታይለሞ አምላክና ይለሞ ካብዚ ከውጻና ይኸል እንተዘይ ፈተወከ ይሽግር ቆስ ቆይምሽ አላደግዚኮ ከሆነ አለው ጥራህ ካቆትምሽ እግዚአብሔር ስለላው አምላክ መቃኑ እግዚአብሔር በሁሉ መገድ ከም ዝርከብ ስትርሶይካ ሶምታይ ለሞ አምላክና ካብዝ ተጉህሮ ዘለኸ አሰርተ ግዜ ካብዝ ዋጋ ተኸፍለሉ ዘለኸ ነገር ካቡ ከውጻና ይኸል ይለሞ እንተዚ ውጻናኸ ጸገሜ ብሉ ስቲል ሱ እግዚአብሔር ይ ዝስገዶስ ይ ዝምብር ከሆነስ ይ ይለሞ ትውክልቲ እዚዩ ንእግዚአብሔር ትፈልጦሞ ርእስኻ ከአትህቦ እግዚአብሔር ተፈሉ ጥራህ ዘይኮንካስ ንእግዚአብሔር ካ ትነብረሉ ስለዚህ ኩነታት ካ ጥዑም ምስኮነ ምቹ ምስኮነ ጥራህ ዘይኮነስ እንተሃለው እግዚአብሔር እሱዩ ነገራት እንተዚህ ሃለው እግዚአብሔር ሙሲ እግዚአብሔር አይቀየረን አሜን ትውክልቲ ማለት አምላክ አይሕሱኒ ትውክልቲ ማለት እግዚአብሔር በመንነቱ ትፈልጦ እግዚአብሔር ዘላለማው አምላክ እግዚአብሔር ተወከልና ባይ ክብል ኮሎ እንታይ ማለት መስሎኩም ንሕና እቲ ኢንፊኒቲ ዝበሃል ቃል ወይ ከዓ ዘላለማውነት ንብሎ ቃል ብመሰረቱ ንእግዚአብሔር ምስራኻኻ ተምጾ ስለዚህ እግዚአብሔር መጀመሪያ ብሉን እግዚአብሔር መወዳታ ይብሉን እግዚአብሔር እንተዳ ተወኪልካዮ መጀመርታ ይብሉን መወዳታ ይብሉን አይውዳአን እዩ እግዚአብሔር ልዑል ሁሉ እዩ ደስ ዝብል ቃል ኣብዝሎሞ ንስኹም ብበልኩም ኢሳያስ 40 ከምዚ ኢሉ ገለ ብዛዕባ ናይ እግዚኣብሔር መንነት ስለ ዝዛረቡ እትን ወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ ከምዘይደክምን ከምዘይሕለልን ኣእምሩ ከምዘይምርመርን ኣይትፈልጥ እንዶ ኣይሰማዕካ እንዶ ኢኻ ስለዚ ኣብቲ ዘይምርመር እግዚኣብሔር ኣብቲ ወሰን ዘይብሉ እግዚኣብሔር ደረት ዘይብሉ እግዚኣብሔር ኣብ ኩሉን ብኩሉን ዝኸውን እግዚኣብሔር ኣብቲ ንኩሉ ዝፈልጥ እግዚኣብሔር ምውካል ዶ ይሕሸካ ወላስ ኣብቲ ሎሚ ዘለዎ ፅባሕ ግን ከም ሰዓር መሮር ተቆሪፁ ናብ ሓዊ ዝደርበ ብራሲ ዝኾነ ሓላፊ ዝኾነ ነገር እግዚኣብሔር እኮ ንዓና ዝገበረልና ዓብ እንታይ ዝበሃል መጎስ እኮ እዚ እዩ ሓቂ ነጊርና እንታይ ግርማኩም ደስ ኣይብለን እግዚኣብሔር ሓቂ እኳ ይነገረና ዘሎ ሓቂ እንታይ መስለኩም ሰብ ክትውከሎ ትኽእል ኢኻ ፀገም የለ ንብል ናብረኻ ግን ምድረ በዳ ክኸውን እዩ መን ከምዚ ገይሩ ሓቂ ክፍት ኣቢሉ ይነግረካ من كم زلاتا اصري يابيلو اسمر رابيلو ابسب كتوكل تخليها صقم يلن غناخن ابرغا مدر بداي نسقا مرغم بال نغزي ابير نعين تتوكل كها صبو نعخا حشكا نابرغا ابدندس روبا استتقلكا وعي انت مس حفصتا انت مس خنتا انت مس زيلو وطكا سبت خول سلازي نغزي ابير اسمر رابيلو ابي حشكا يبلا كمالتي عواتي كلنا بسبكت كنريو خلنا طعمي ኩልና ሚእቲ ሚእቲ ያዳውና ልዕልና እግዚኣብሔር ምውካል ይሕሸና ንብል ኣይኮነን ኣብ ናብራ ምስ መፀና ግን ናብራና እንታይ ይዛረብ ኣዋተይ ልዕሊ ኣእምሮና ክንሓስብ ኣይኮናን ሕጂ ንደሊ ዘለና እንታይና ንደሊ ዘለና መስለኩም ሓቂ ክንፈልጥ ፅቡቕ እዩ ኣነ ብመንነተይ ብራሴ እዩ ኣነ ኣብ ናተይ መንነት ተረዲኹምኒ ኣብቲ ሰብኣዊ መንነት ምብራስ ኣሎ ኣነ ድሩት እየ ኣብዚ እንተደሊኹምኒ ኣብዚ ክርከብ ይኽእል እየ ኣብቲ ንዝደልዩ ሰብ ግን ክርከበሎም ኣይክእልን እየ ኣብዚ ሰባት ተፀውዑኒ እንተ መፅአ መንከማ እዩ ተገደደ ኮ ተገደደ ኮ ንዓይን ንዓኻትኩም እኮ ትራፊክ ጃም ይሕዘና ይኮነ እንዲ ጃም እኳ ይሕዘና እዩ ኮነ ኣነ ኮ ኣብ ሰዓትናን ኣብ ግዜናን ኣብ ንደልዮ ቦታ ንኸይንበፅሕ ኮ ትራፊክ ሕዘና ጥዕና ሕዘና ኩነት ሒዘና ባጀት ሕዘና ብዙሕ ኮይ ዝሕዘና እግዚኣብሔር ግን ኣብ ኩሉን ብኩሉን ይብል እግዚኣብሔር ኩሉ ዝፈልጥ ይብል እግዚኣብሔር ኩሉ ዝኽእል ይብል ስለዚ ወፍርኻ ኣቐምጥ እንተ ንበሃሎ ማዓንቲ ኣበይ ናይ ምውፋር ሕሸካ ምውካል ኩነት እዩ ኣብ ዝምድና ዘሎ ኩነት እዩ ኢልና ምሽ ዝገርመኩም ግን እቲ ናጥፉ ንጥፈታት ኣበይ ዝኸውን ኣብ ልቢ እዩ እቲ ናይ ዝምድና ኩነት ሲ ኣበይ ዝኾን መስለኩም ኣብ ውሽጢ ኣብ ልቢ እዩ ኣብ ልቢ ተቐሚጡ ናትካ ትውክልቲ ይኸይድ ኣለኹ እናበል ሓደሓደ ግዜ ኣይኮነን ዝኸይድ ከይነገረካ እዩ ዝኸይድ ኣብቲ ዝኸዓበትካዮ ሃብቲ ኣብኡ ትቕመጥ ሉቃስ 12 ምዕራፍ ክዛረብ ከሎ እንታይ ኢሉ ተዛሪቡ ሃብታም ሰብኣይ ነይሩ ምሽ ሽዑ እንታይ ኢሉ ብዛዕባ ሕጂ ዝእትዎ እቶ ተሓሲቡ እምባ እዚ ዘሎ እቶስ ክእትዎ ዝሓሲበ ዘለኹ እቶሲ ወላ ዘለኒ መዓከን
ኣይኣኽሎን ኢሉ ስለዚ ኣኽፊዕ ክሰርሑ እዮ እሞ ኣኽፊዕ ሰሪሐ ከዓ ኩሉ ዘለና ኣብኡ ኣኪበ ነፍሰይ ሽዑ እንታይ ግበር ኢልዋ ዕረፊ ንኩሉ ግዜ ዝኸውን ኣለኪ ኢልዋ ናብራ ከይተቃወሶ ክነብር ይሓስቡ ማለት ምሽ ቁጠባ እንተመፀ ሽግር እንተመፀ ጥም እንተመፀስ ወላ ሓንቲ ፀገብ ይብል ብኡ ክኸይደ ኢሉ ሓሲቡ ማለት እዩ ዝገርመኩም ነገር ግን እቲ ብድሕሪ ዝቐፀል ቃልታይ ዝብል እንተ ዓሻ ነብስኻ ሎሚ ካባኻ ክወስቱ ኣይደሊ ኣለው እዚ ኩሉ ተሓስቦ ዘለካ ንመን ክኸውን ኣሕዋተይ ንሕና ኣብ ንእክቦ ነገር ንሕና ኣብ ነጠራቅሞ ነገራት ልብና ኣብኡ ምቕማጥ ማለት እቲ ኣብ ሂወትና እንገብሮ ዝኸፍአ ወፍሪ እዩ ብወፍሪ ንድሕሪኢኻዮ ዝኸፍአ ሓደገኛ ወፍሪ እዩ ስለዚ ወፍሪካ ጥዑይ ወፍሪ ክኸውን እንድሕር ኮይኑ ሂወትካ ጥዑይ ሂወት ክኸውን እተ ኮይኑ ጥዑይ ፍረኻ ክህልዎ እንተ ኮይኑ ናብ መንገፅና ምጥማት የድልየና ናብቲ ዘለኣለማዊ ሕጂ እግዚኣብሄር ኢልና ድምድም ከነብሎ ምናልባት ሓደ ምስሊ ጥራሕ ክሒዘና ነቲ እግዚኣብሄር እንፈልጦ ኣምላኽ ብከምዚ ንሓዞ ኣብ ኩሉ ዝርከብ ኩሉ ዝኽእል ኩሉ ዝፈልጥ ስለዚ ኣብቲ ኩሉ ዝፈልጥ ኣምላኽ ምውካል ዶ ይሓይሽ ኣብቲ ኩሉ ዝኽእል ኣምላኽ ምውካል ዶ ይሓይሽ እዚ ንገዛ ርእስና ክንረትዓ ዘለና ነገር እዩ ማለት እዩ ስለዚ ክብርና ኣምላኽ ይኹን እቲ ዘንብበልኩም ዘለኹ ጥቕሲ ሕልፍ ኢለ ምስ ግዜና እውን ሩብ ሕፅር ስለ ዝብል ሐዋርያ ጳውሎስ ኣብ ካልኣይ ቆሮንጦስ ሓደ ካብ 8 ስጋ 10 ዘሎ ሓሳብ ክዛረብ ከሎ ዝትንክፈካ ነገር ይዛረብ ማለት ሐዋርያ ጳውሎስ ንኩላትና እንታይ ዓይነት ሂወት ከም ዝነበሮ ንፈልጥ ኢና ምሽ ግን ንሱ ከምዚ ከማይን ከማኸም ከም ዝነበረ ንሱ ዝነበሮ ስምዒታት ካብቲ ኣብ መፅሓፍ ቅዱስ ዘርእካ ነገራት ካ ሓደ እዚ እዩ እንታይ ኢሉ ተዛሪብሎ ካብ 8 ከምዚ ይብል ኣሕዋተየ ብዛዕባ እቲ ኣብ ኤስያ ዝረኸበና ፀበባ ሂወትና እኳ ክሳዕ እንቐብፅ ሓለፈ ዓቕምና እምብዛ ከምዝኸበደና ክንሓብኣልኩም ኣይንፈቱን ኢና ሐዋርያ ጳውሎስ እዩ ገርመኩምሽ ሐዋርያ ጳውሎስ እዩ ሕጂ ሐዋርያ ጳውሎስ ክንብል ከለና ዘለና ስእሊ መራእይዎ እቲ ዝበፅሓና ፀበባ ክሳብ ነብሳትና ንቐብፅ ከም ዝገበረና ሲ ኣነ ንዓኻትኩም ክሓብኣልኩም ኣይክእልን እየ ድሕሪ ማይ ናብ በዓቲ ዝበሃል ምሻ ኣሎ ሕጂ ኩሉ ስለ ዝሓለፈ ሐዋርያ ጳውሎስ መፂኡ ንገዛ ርእሱ ከም ጅግና ብእሳት ዝሓለፈ ሰብ ገይሩ ከርእዮም ኣይኮነ እንደልዩ ብቕንዕና ነጊርዎ ሂወትና ክሳብ ንቐብፅ እኳ ኢና ኮይንና ኢልዎ ኣብቲ ንሙታት ዘተስእ ኣምላኽ እምበር ኣብ ገዛ ርእስና ምእንቲ ከይንውከል ሞት ከም ተፈረድና ኣብ ውሽጥና ይስምዓና ነይሩ ኢሉ እዚ ከምዚ ዓይነት መንፈሳዊ ደረጃ ዝበፅሐ እዚ ከምዚ ዓይነት ምህሮ ዝገደፈ እዚ ከምዚ ዓይነት ፅሑፋት ዝሓደገ ሰብ ክዛረብ ከሎ ኣብ ገዛ ርእስና መታን ከይንውከል ኢሉ ኣብቲ ንሙታት ዘተስእ ኣምላኽ እምበር ኣብ ገዛ ርእስና መታን ከይንውከል ኣይገርምን ስለዚ ኩሉና ይፀበና ኩሉና ይጨንቀልና ኩሉና ንግፋዕ ኢና እስቲል ኣብኡ ኣይኮንና ንውከል እዩ ዝብ ዘሎ ስለዚ እግዚኣብሔር ኣምላኽ ዝተመስገነ ይኹን ኣብ ጉዳይ ትውክልቲ ናብ እግዚኣብሔር ክትውከል ትኽእል ኢኻ ናብ ሰብ ክትውከል ትኽእል ኢኻ እግዚኣብሔር ግን ክምዕድ ከሎ ናባይ ተወከሉ ይብል ሙሉእ ልብኹም ናባይ ግበሩ ይብል ትገርም ነገር ብዛዕባ እግዚኣብሔር ክትሓስብ ከለኻ እግዚኣብሔር ርሕሩሕ ስለ ዝኾነ ፈቃር ስለ ዝኾነ ብቕንዕና እቲ ኣብ ሰብ ዝውከል ኣብቲ በራሲ ሓላፊ ሰብ ዝውከል ንሱ ምስኡ ክበርስ እዩ ናብርኡ ሂወት ኩሉ ግዜ ናይ ምድረ በዳ ክኸውን እዩ ስለዚ ናባይ ምዑ ናባይ ልብኹም ኣፍስስዎ እዩ ዘሎ ነቲ ተኣምኖ ኣምላኽ ሕጂ ብናብረኻ እመኖ እግዚኣብሄር ዝሃበካ ነገር ኣፅኒዕኻ ብምሓዝ እመኖ መገድታትና ከምቲ ናይ እግዚኣብሄር መገድታት ኣይኮነን እንሕና እናሓስቦ ከምቲ እግዚኣብሄር ዝሓስቦ ኣይኮነን ንሕና ክንከዳ እንደሊ መገዲ ላ እግዚኣብሄር ግን ክንከዳ ዘድልየና መገዲ ይፈልጥ እዩ ኣብ ምውካድ ርእስኻ መፂኻ ብዙሕ ግዜ ሓደ ካብቲ ዝገርመን ነገር እንታይ ኣሎ መስለኩም ንርእስኻ ክትውከል ከለኻ ተመክሮ ይውከል እዩ ምሽ ተመክሮታትና ንውከሎ ኒና ምሽ
ተመኮረካ ትውከለኻ ትማል ርኤ እንዴ ጸገም የብሉን ዙን ክትብል ትኸሊኻ ተመክሮ ኣይውከልን መጽሓፍ ቅዱስ ክዛረብ ከሎ እዚ ኣብ ማቴዎስ ሻማይ ምዕራፍ ክዛረብ ከሎ እስ ከምዚ ኢሉ ጎይታ ናብ ባሕሪ ናፍቲ ናብ ስግር ንሳገር ኢሉ ኣብ ጃልባ ምስ ደቀሱ ምስ ደየበ ንሱ ኣብታ ጃልባ ደቂሱ ከሎ ሃዋርያት በቲ ዝነበረ ማዕበል ብዙሕ ጭነቑ ነይሮም እሽ ድገርመኩም ነገር ከምዚ ኢሉ ይሓስብ መን ናይ ምሕምባስ ተመክሮ ኣሎ ኢልኩም ተሓስቡ መን እዩ ናይ ምሕምባስ ተመክሮ ዘለዎስ መን እዩ ጎይታ ድዩ ሃዋርያት ጴጥሮስ ዶ ክሕምብስ ምኽኣለ የሱስ ዮሃንስ ዶ ነዊሕ መሓንበሰ ወላስ የሱስ ኣይኮነ ንሳቶም ክንጠፍእ ግድና ዶ የብልካን ኢሎም ካብ ጥዑም ድቃሱ ንጎይታ ንቕኒቖም ከተስእዎ ከለዉ ክሕምብሱ ዝኽእሉ ንሶም እምበር ንሱ ይኮነን ርዳእኩም ኣሎ ንባሕሪ ሌላ ዘለዎም ናብሮም ምስ ጃልባ ዝነበረ ብጃልባ ጀሚሮም ኣብ ጃልባ ዝነብሩ ዘለዎ ሰባት ንሶም እምበር የሱስ ኣይነበረ ንሱ ወዲ ፀራብ ዕንፀይቲ እዩ ዝበሃል ስለዚ ብተመክሮ እንድሕር መፂኻ እቲ ተመክሮኦም ንጎይታ ገዲፎም ወይ ከዓ ንጎይታ ከድሕንዎ ድኣ ይግባእ እምበር ንሱ ካብ ረድኤት ክፅበይዎ ዝግብኦ ኣይኮነን ነይሩ ተመክሮ ናትና ፀግዒ ኮነና ኣይክእልን ጎይታ መጀመርያ ስብከት ክጅምር ከሎ በዓል ጴጥሮስ ብንክኡ መርበቦም ክሓፅቦ እዮም ፀኒሖ ሞ ስለዚ ምፅእ ኢሉ ናብቲ ዕሙቕ ኣብ ዝበለ እትዋ ሞ ደርብይዎ መርበብኩም ምስ በሎም ነጊሮሞ ናቶም ተመክሮ ሂወት ሙሉእ መዓስ ከም ዝግፈፍ ፈልጦ እዮም ኣበይ ናይ ሰዓት ከም ዝገፍፍ ፈልጦ እዮም መርበብ ኣበይ ከም ትፍንዎ ይፈልጡ እዮም ኣይኮነን ድዩ ሕጂ ግን ርኦሞ ዘይፈልጡ ጓና ኣብ ቅድሚ መርከቦም ኮይኑ ከዓ ንሓፂር ግዜ ከዓ ምህሮ ዝመሃረ ውችዝ እንታይ ዳ ድብሎ ናይ ሃይማኖት መምህር ዶ በሎ መምህር እዩ ንዖም ሲ በቃ ኣብኡ ምስኦም ዝመፀ ዝተሓወሶም መምህር እዩ ብዛዕባ ሓጊ ብዛዕባ ፅሑፋት ብዛዕባ ወንጌላት ክዛረቦም ፀኒዑ እዚ ናብቲ ንጃላዊ መፂስ ዕሙቕ ኣቢልኩም ሰዓፋ ኣሳ ገፈፉ ኢልዎም ኩሎም እንታይ ኢሎሞ ኣይ በቃ ፀገም የለን ዝከኣለና ኮ ጌርና ኢና ኣብኢና ሓዲርና መርበብና ሕጂ ነፃፈፍ ኢና ዘለና ምክንያቱ ዕድል እንተ ደኣ ጌርና ምሸት እንደገና ክንፍንዎ ማለት እዩ ጎይታ ግን ደርብይዎ ኢልዎም ምስ ደርበይዎ ኣብ ሂወቶም ሙሉእ ሒዞምሞ ዘይፈልጡዎ ዓሳ ማለት ከመይ ይመስለኩም ብርኪ ጌርካ ምሽቲ ምስርት ኢኻ ሕጂ ናይ በዓል ጴጥሮስ ምናልባት ክሪኦ ከሎ ከመይ ይመስለኩም ከምዚ ጥፍሽ ዝበለት ሽርክነት ዝነበረ ትመስል መሻርክቲ ነይሮሞም እዮም እታ ዝነበረቶም ሽርክነሲ ብብዙሕ ጀላቡ ከተሃብትሞም ናብ ስፍሕ ዝበለ ናይ ምክፋፍ ሂወት ወይ ድማ እንታይ ኢና ንብሎ ግፍሕ ናብ ዝበለ ቢዝነስ ክእትዎም ኣይከኣለን ግን መሻርክቲ ኮይኖም ክሰርሑ ከለዉ ይተሓጋገዙ ይረዳድኡ ይደጋገፉ ነይሮም ስጋብ ሽዑ ዝገፍዎም ዝነበሩ ዓሳ ከዓ ኣብ ሂወቶም ኣብ ቁጠባዊ እንታይ ኢና ንብሎ ቁጠባዊ ሓርነት ከምፅእ ኣሎም ኣይከኣለን ሕጂ ገፊፎምዎ ዘለዎ ግን ቁጠባዊ ሓርነት የምፅእ ኣሎም እዩ እዚ ገፊፎምዎ ዘለዎ ብዙሕ ዓሳ ግን ነቲ ናቶም መርበብ ከግፍዑ እቲ ናቶም ሽርክነት ከስፍዕዎን ዕድል ክፈጥረሎም ዝኽእል ዕድል እዩ እታ ግዜ እቲኣ ግን ምግፋፍ ዓሳ ተባቲኾም በታ መዓልቲ እቲኣ ግን መርበቦምን ጃልቦምን ገዲፎም ንየሱስ እንታይ ገብሮ ብለና ሰዓቡ ኣሕዋተይ ተመክሮ የመንን እዩ ናትና ምልምማ ዳ የመንን እዩ ናትና ደረጃ የመንን እዩ እግዚኣብሔር ኣብ ፀፅበ ሓድሽ ስለ ዝኾነ ክእመን ዘለዎ እግዚኣብሔር እዩ ናይ መወዳእታ ሓሳበይ ብከምዚ ሓሳብ እታ ሳልሳይ ክፋል ትንክፍ ከብለልኩም ስለዚ እግዚኣብሔር ክዛረብ ከሎ ኣብ ሰብ ንድሕር ተወኪልኩም ርጉማት እዮም ኢሉ እቲ ብእግዚኣብሔር ዝውከል ከዓ ብሩኽ እዩ ይገርም እዩ ኣብ ሰብ ዝውከል ቅልፅሙ ከዓ ኣብ ስጋ ዝገብር ብልቡ ካብ እግዚኣብሔር ዝርሕቕ ሰብ ርጉም እዩ ንሱ ኢሉ ከም ንቕፅቆጥቋፅ ኣብ በረኻ እዩ ቆጥቋጥ ምሽ እዛ ቆጥቋጥ እዚኣ ኣብ በረኻ እያ ኣብ ፅሙዋ እያ እዛ ቆጥቋጥ እዚኣ ኣብ ምድረ በዳ እያ እዛ ቆጥቋጥ እዚኣ ኣብ ምድሪ ጨው እያ ድገርመኩም ነገር ኣይትፈሪ ለውጢ ኣይተምፅእ ኣብ ፅሙዋ ኣብ ምድረ በዳ ለውጢ ኣብ ዘይብሉ እያ ትነብር ቀፂሉ ክዛረብ ከሎ ሽዑ እንታይ ኢሉ ፅቡቕ ግዜ እውን ይመፅ እዩ ሓደ ሓደ ግዜ ሲ ክራማት ኣብ ዘይነበረሉ ፅቡቕ ክራማት ይመፅ እዩ ምሽ ጥዑም ግዜታት ክማንሲ ሓልፈካ እዩ ምሽ እንታይ ኢሉ ጥዑም ግዜ እንተመፀሲ ኣይርኦን ኢሉ እቲ ትውክልቱ ኣብ ሰብ ዝገብርሲ ሂወቱ ናይ ምድረ በዳ እዩ እሞ ኢሉ ግና ኸ ጥዑም ግዜ ውላ እንተመፀሲ እቲ ጥዑም ግዜ ሳይረኽቦን ከርም ኳ
متكليو مدرا بداي سفرو مدرا بداي كم قلة طعم كمان انت مسا عيرين ازي سبزي انت عينت هو تنبر مالتي اب سب موكالكا اب رسخاب موكالكا اب استكبار اداوكا بموكالكا هيوتكا مدرا بدا خوين نبر غلي زداقم عسران شمو انت معرف كزارب كله زقر مكا حساب انت يتزاري مسلوكم اترقم اب كتما رقم يلو امرورك رقمي اتبروخك امرور بروخي اب كتما بروخي امتاو كبروخ اموصعك بروخ تباهيلو تصحيف امرور بروخ اب كتما خا بروخ عواطي اب سب زو كل سب قلصمو امناي سب قلصم زو كل سب اب روسو زو كل سب امريكا خوسيدكا تخلو اوروبا تخيلكا تخلو ام مدرت معارن صبان وسيدكا تخلو مدره بدا هيوتو سبا سلامنتاي كمزي حبوسو تفطريو ابز عدن تدا خيره هيوتي مچو خخونيو ابو طرح يفصحبل ما او مسكونه تغلبيتو بزعبا خاله كان نغركاشو عواتي بروسس حليو مغدي حليو هاي حليو اغزابير ابزي تباريخكا مئتاو كابروخ موسا كابروخ سلامتا يمسلكم توكل تخابو تصبيت كابو تراغيركا ابز بروخيقا امريكا مخرا يدليكان امريكا مسكركا بروخيقا لوطي بولو اتبرخت ابز برختيو ابت برختيو مغنياتو بوتاي كونن برخت زمصالكا زلو نسخاخا برخت نسخاخا مغنيات لوطي بوتا لوطي امصالكاني نغرات لوطي امصالكاني سلازي نغزيابير توكلو انت داخوينكا اب غزيابير تصغع انت راخونكا ابزي خبروخ اب وشت تشرش بروخ اب دغ بروخ اب سراح كابروخ اب بيت كابروخ انت غش كابروخ اتتخدو مدري ناتكا طلي دازقبل امبر ناتو طلي هي بكاني سلازي اب سب توكل تراونكا اب عدلاتكا تمركوس انت راخونكا غزيوم حاليوم كوموسيوم اتي ابزي زسنبدكا فرحات زودقلكا مدربدا مسخا ابو خخيدي اتي ابزي تطعي مسعان او مسخا تطع زيبلو هيوت حسكاس كيديخا بوتا سبايلو وطودي اغزيابيريو زغيرو سلازي دوما اغزيابير كمزي بلالو ازنبلو زلنا اغزيابير كمزي بلالو اباي توكلو አባይ ሁሉን ተነኸም ጎሩ ትጽቢትኩም አባይ ይግበሩ እግዚአብሔር ንሁልና ዝብልና ዘሎ እዚ እዚ ምዝኸውን አብዝ ብሩኻት ይኹ አሜን ትገርመኩም እግዚአብሔር አቦ ሙካልካ ምትካልካ አብሉሙ ሸኻ ይኹ አብጥቃ ወሐዚ ይኹ ትዝገርም ነገር ከንታይስከ ወዓይ ይመጽ ፍርሃት ዘለዎ ዘመን ይመጽ ምንም አይጸልወካ ምንም አይሰም ብደካል ስለምንታይ እግዚአብሔር ዋልተኻ ስለዝሆነ አብ ሰብ ትውከልሞ ካብ ጽላሎት ካ ተሐድም ትነብር ካብ ካምፓላ ተሐድም ካብ አውሮፓ ተሐድም ካሜርካ ተሐድም ጽላል ዘይብሉ ህይወት ነበር መቼም ከፈራራህኩም ከምዚህ ይበልኩት ፈጥዮ እሺ ልሽቴዶ ፍሽክ ክብል ሐጂ ከፈራራህ አይቆንኩን እሺ كفرار حيقونكم كومي لكن مصحف قدسكم يبل الله انا حاسب كلغه اذا حسيبه ابي وكلي لا حسيبه قالت لبي اشفيتو زحزو نغر انتايلو الى حسيبه بحكي يناس يبزح كلاتنا استقبلنا نغر الله اغزابير نلباتنا استزاربو نغر الله هيكونن سارا ابي ابراهيم اسرت حد بعرف كزارب كلا نتي تهاز تسفا زهابا امون غيرا سلازقطرتو يل امون غيرا سلازقطرتو سي بامنت زر ان متكال تا غبرزيلو حيل رخبت غالتيس عامت ناكلاتا زقسقسو نسانت اغزابير زبلا اب اغزابير زنبرا املاخت انت يمسلكم اغزابير كابولو يخوني اغزابير كابولو يخوني سلاز اغزابير كم سبا يكونن
እግዚአብሔር አይጣስን አዋቴ ነፍስ ወከፍና ዘበለና እግዚአብሔር ንግዚህ ንሙዱብ ግዜዳ አይዩም በር እግዚአብሔር አብ ነፍስ ወከፍና ጻደው ስለዚህ እንታይ ይበላል እግዚአብሔር ጉደፎ ተኻለ ንጉደፎ ሞ እታ እግዚአብሔር ዘሐበና ጩራ ተስፋ ናአንሐስ አባን ወከል እግዚአብሔር አይሕፍርን አንተ ዘይ ኮይኑ ግን በትን በትን እንድህር ንጥምታልና ልብናን አብ ተመክሮናን አብ ድህረ ባይታናን አብ አኪብና ያወዘለና አብ ምብዛሐን ወሓድን እንድህር አቀምጽናዮ አብ ከመይዛ አመሰለ ህይወትና ነበርካ ከልኻ ጠጥቅስኒኻ አብ ጅቦኻ ዝጎድለካ ዘይብሉ ከሎ ህይወትካ ኩሉ ግዜ ኣብ ጸልማት ክትከብር ኢኻ የፍርሕ እዩ ሲሳይድ ሬት ኣብ ዓለም ሲ ኣብቶም ሃብታማት ኣብቶም ሰብ ዝና ኣብቶም እንታይ ኻ ትብሎም ሰብ ገንዘብ ይበዝሕ መብዛሕትዮም ብምንታይ ይድቅሱ ብመደቀሲ መቸም ኣነ ንስኻትኩም ከመይ ንድቀስ ኣምላኽ ዋኖ ምሽ ሸንዳሕዳሕ እዩ ሰብ ሸንዳሕዳሕ ኢሉ ዝድቀስ ምሽ ደስ ኣይብልን ኣብ ገዝኡ መደቀስ ከይና ገይሩ ዘለዎ ሰብ ኣሎ ድዩ ብከይና ዝድቀስ ሰብ ኣለና ኣዕዋተይ ብዙሕ ገንዘብ ምስ ደለቡ ልቦም ኣብኡ ምስ ሸፈተ መምለሲ ምስሰኣኑ ነዛ ሰለምታ ድቃስ እውን ስለ ዝሰኣኑ ብከይና እንዳቑሓኑ ይኸዱ ኣለዉ ገሊኣቶም ከዓ ካብ ምሒር ብኡ ከዓ ብኡ ገይሮም ካብዛ ምድሪ እዚኣ ተቆሪፆም ማለት እዩ ኩሉ ሓላፊ እዩ ኩሉ በራሲ እዩ ኩሉ ከም ናይ እግዚኣብሔር ፍቓድ ብምድብ ግዜኡ ክኸውን እዩ እግዚኣብሔር ኣብታ ምድሪ ተቐመፅ 70 ዓመት እዚ ክትኮኑ ኢኹም ስለዚ ሕርሻ ትኸሉ ስለዚ ኣብታ ምድሪ ተቐመጡ ውለዱ እቱ ተዛመዱ እንተዳ ኢሉ ቀዳማይ ምርጫ እንታይ ይመስለኩም ትምርዖ ምሽ ተወልድ ማለት እዩ ተሰፍሕ እግዚኣብሔር ኣብታ ንበር ተቐመጥ እንድሕር ኢልካ ምቕማጥ እዩ ምርጭኡ ቀዳማይ ንሱ እዩ ካልኣይ ምርጫ ንሱ እዩ ሳልሳይ ምርጫ ንሱ እዩ ትገርመኩም ኣብ ኤርምያስ እንድሕር ኣንቢብኩም ኣብታ ምድሪ ከይትምርዖ ከይትወልድ እንተዘይ ኮይኑ ንዓኻ ነታ ዝእትኻያ ነቶም ዝወለድካዮም ኩሎም ሬሶም ዝእክቦ ክሳብ ስእን ክውድ እዮም ዝበሎ ፅሑፍ ኣብ ኤርምያስ ኣንቢብኩም ዶ ኣይገርምን ስለዚ እግዚኣብሔር ሲ ተመርዖ ጥራሕ ኮ ኣይኮነን ኢልዎም እግዚኣብሔር እኳ ከይትምርዖ ከይትወልድውን ኢልዎም እዩ ናይ እግዚኣብሔር ልዑላዊ ሓሳብ ረኣይዎ ስለዚ ኣብ እግዚኣብሔር ምውካል ይሕሸና እግዚኣብሔር መስገን ኣነም ቤተይን ግን እግዚኣብሔር ምግልጋል ኣነም ቤተይን ግን ናብ እግዚኣብሔር ምፅጋዕ ኣነም ቤተይን ግን ናብ እግዚኣብሔር ምፍሳስ ይሕሸና ክንብል ሎሚ ግዜ እግዚኣብሔር መስገን ስለዚ ክብርና ኣምላኽ ይኹን እግዚኣብሔር ዝብሎ ነገር ሎሚ ትውክልትና ካብቲ ዘሎ ዙርያና ኣልዒልና ካብቲ ኣለና ዝብሎ ነገራት ኣልዒልና ናብቲ ዘለኣለማዊ ዝኾነ ዘይግመስ ነቲ ዘለኣለማዊ ዝኾነ ዘይብፃሕ ኣምላኽ ናብኡ ነብሎ እሞ ኩሉ ነገር ድሓንን ሰላምን ክኸውን እዩ ምዝረኣና ኣብ ሩባ ክኸውን እዩ ሕማቕ ግዜ እንተመፅኻ እግዚኣብሔር መስገን ኣይክንስምብድና ክብርና ኣምላኽ ይኹን ኩሉና ኣብ ዘለናዮ ክንፅልና ብዛዕባ እዚ ቓል ኩሉና ህድ ኢልና እስከ ክንሓስብ ኢና እግዚኣብሔር ዝተመስገነ ይኹን እስከ እግዚኣብሔር ኣምላኽ ኣብ ቅድሚኻ ንቐርብ ኣለና እስከ ንበሎ እግዚኣብሔር ዝተመስገነ ይኹን ኣሕዋተይ ልቢ ሰብ ጎርሓን ሕሱሙን እዩ ኣሕዋተይ ዝተዓወትናዮ ኣሕዋተይ ዝሰጎምናዮ ኣሕዋተይ ኣብ እዳኩም ዘሎ ፅቡቕ ውህበታትን ክእለታትን እግዚኣብሔር ይመስገን ክብሪ ንስሙ ይኹን እግዚኣብሔር ይህብ እግዚኣብሔር ኣብዚሑ ይህብ እግዚኣብሔር ናይ ሓቂ ብውህበታቱ ኣይጣዓስን እዩ በቲ ኣብ ህይወትና እግዚኣብሔር ዝባርኸና ስሙ ብሩኽ ይኹን በቲ እግዚኣብሔር ኣብ ህይወትና ዘሰጎመና ብሩኽ ይኹን በቲ ኣብ ህይወትና ዝተመኮርናዮ ነገር እግዚኣብሔር ብሩኽ ይኹን ኣሕዋተይ ንሱ ግን ክንውከሎ ዘይኮናስ ንእግዚኣብሔር ተመሊስና ክንጥምቶ ዝገብረና እግዚኣብሔር መስገን ኣምላኽ እዚ ኩሉ ፅቡቕ ዝሃበና እዚ ኩሉ መጎስ ዝሃበና እዚ ኩሉ እግዚኣብሔር ዝዕጠቐና ተመሊስና ናብቲ ዝዕጠቐና ክንጥምት እምበር ናብቲ ዝተዓጠቕናዮ ክንጥምት ኣይኮነን ስለዚ እግዚኣብሔር ይመስገን ሎሚ ኣብ ጅቡኻ ምንም ነገር እንተዘይብልካ ሓወይ ሓፍተይ እግዚኣብሔር እዩ ዝእመን ጅቡ ኣይኮነን ኣብ ጅቡኻ እንተልይካ እግዚኣብሔር እዩ ዝእመን ጅቡ ኣይኮነን ንሕና ትውክልትና ኣብቲ ናትና ተግባር ኣዳውና ኣፍረና ኣይኮነን ትውክልትና ኣብ ናትና መንነት ኣይኮነን ትውክልትና ኣብቲ ሰማይን ምድርን ዝፈጠረ ዘፍቀረና ህይወቱ በጃ ዝሃበና
ራሃሪያ ጳውሎስ ከዛረብ ጳውሎስ ካፕቲ ካሙታት ከድህን ዝቅል አምላክ መታን ኩንወከል እንበር አብርእስና መታን ከይንጥምት ይዝብል አህዋቴ ኩልና እስከ እዚ ነገር እዚ ብጉቦ እንደህራአቲና እዚ ነገር እዚ ብጉቦ እንተዳ ሰላሲልናዮ ህይወትና ብዙህ በረከት ክንረክባይና ሎሚ ካብ ድርቂ ወጺና ካብ ምድረበዳ ወጺና ካብ ውልቃዊ ናይ ምድረበዳ ህይወት ናይ ጽሙዋ ናይ ፍርሂ ናይ ስምባድ ህይወት ወጺና ለካ ዝእመንሲ እግዚአብሔር እዩ ለካ ትውከሎስ እግዚአብሔር እዩ ክንብል እግዚአብሔር ይደልየና አምላክ ቀደም በኤርሚያስ ጌሩ ከምዝማዓዶም ሎሚ በትዘል ዓለማው ቃል ጌሩ በዝረፍ ድዚ ንነፍስ ወከፍና ይብዕደናሎ ቱክልትና አፕቲዝ ጎየልና ዘሎ አፍቲት ጎየልና ዘሎ አይኮነን እግዚአብሔር ይባርኩም እግዚአብሔር ይባርኩም እግዚአብሔር ጸግዕ ዘተስ እግዚአብሔር ወገን ዘተስ እግዚአብሔር ይሕዋተይ ልብ ነገስታ ዝቀሳቀስ ደሓንን ሰላምን ናብታ ምድሪ ዘፍስስ እግዚአብሔር ይሕዋተይ እንውከሎ እግዚአብሔር እዩ ዘለና ዓቕማ ኣይኮነን ዘለና ትሕዝቶ ኣይኮነን ቅንያቱ ከምቲ ንሪኦ ዘለና እተን ዓበይቲ ሃገራት ዝበሃላ እተን ንሕና እውን ልብና ንወድቐለን ከይተረፋ እኮ ሎሚ ጭንቀተን ናብ እግዚኣብሔር ንምፍሳስ ዝመረፃሉ መዓልቲ እዩ ሎሚ እግዚኣብሔር እባይ ሓሽ ዝበላሉ እዩ ገንዘብ ካብ ጁባ ካብ ካዝና ኣውፂኻ ፍታሕ ዘይርከቦ ዘመን እኮ እዩ እግዚኣብሔር ግን ምውካል ዝከኣል እግዚኣብሔር ነትፌራ ብቑሕ ሰም ዘባርር እግዚኣብሔር እግዚኣብሔር ይኣክል ምስ በለ ደው ዘብል እግዚአብሔር ይጥፋዕ እንድሕር ኢሉ ብሓደ ለይቲ 185 ሰብ ከውድቕ ዝኽእል እግዚአብሔር ክምሕር እንድሕር ደይሩ ብሓደ ረፍዲ ኣብታ ከተማ ተሰሚዑን ተዘንቲዩን ካብ ዝፈልጥ ንላዓሊ ዕዳጋታት ዝወድቀሉ ዕዳጋታት ርካሽ ዝኾነሉ ሰባት ተሓጒሶም ዝዕድግሉ እግዚአብሔር ይኹን እንድሕር ኢሉ እኮ ኣብ ደገ ሰማርያ ዝሽየጥ በረኸት እዩ እግዚአብሔር ይኣክል እንድሕር ኢሉ እኮ ጽባሕ ኣሰሩ ኣብቲ ምድሪ ክሳብ ዝሰኣን ኮይ ነገራት ዝጸሪ ሰባት ይቃለሱ ሰባት ዝከኣሎም ይገብሩለዉ ሰባት ዝከኣሎም ይገብሩለዉ እግዚኣብሔር ግን ዝከኣሎ ክገብር ኣይኮንና ንሓቶ ዘለና እግዚኣብሔር ጣልቃ ንድሕር ኣትዩ እግዚኣብሔር ጣልቃ ንድሕር ኣትዩ ግን ነገራት ካልእ እግዚኣብሔር ይመስገን ስለዚ ናተይ እናትናን ናተይ እናታትኩምን ኣሕዋተይ ጉዳይ እግዚአብሔር ባክትእመን ትኽእል ምባል እዩ ኣሕዋተይ ኩሉ ትውክልትና ሕጂ ኣብ ዙርያና ዘሎ ነልዕሎ ዕድላት ኣለካ እግዚኣብሔር ይባርኽካ ዕድላት ኣለኪ እግዚኣብሔር ይባርኽኪ ዕድላት የብልካ ንሓወይ ሓፍተ እግዚኣብሔር ይባርኽኩም እሱ ግን ዝውከል ኣይኮነን ሎሚ ይብልካ ንፅባሕ ክህልው እዩ ሎሚ ለካ ፀሓውን ክጠፍእ ይኽእል እዩ ኣይውከልን እዩ ሱ ኣይትወድቀኦን ኢኻ ንሱ ተመክሮ ኸዓ ሎሚ ዘግፈፈካ ፅባሕ ክስእኖ ትኽእል ኢኻ ሎሚ ዘግፈፈካ ተመክሮ ሎሚ መክፈፍካ ደርቢ መቕለብካ ሰዲድካ ዘተሓዘካ ፅባሕ ክስኖ ይከኣል እዩ ሎሚ ዘጣረቐምካዮ ፅባሕ ቋሕሰም ክጠፍእ ይኽእል እዩ እግዚኣብሔር ይቑም እንተኢሉ እግዚኣብሔር ይኹን እንተኢሉ ማንም ዶ ከብሎ ዝኽእል የለ ስለዚ ነገርካ ንመቓብር ፀርካዮ ትኸይድ ሓዊ ሓፍቲ ሎሚ ኦሮማይቲ ዝነበረ ንፀረ ኸይድ ኣለኹ ትብል ሓንቲ ኻ ናብ እግዚኣብሔር ግበሮ ንሱ ብዛዕባኡ ዝዛረቡ ኻልእ እዩ ንሱ ደቂሱሎ እዩ ዝብል ንሱ ዶ ኣብልዎ ሞ ጎበዝ ተስ እዩ እግዚኣብሔር ይመስገን ናብኡ ምጥማት ምውካል ይሓይሽ ዘፈር ክዳኑ እንተ ተንኬ ካልኦት ኣዳዊ ጭብጡ ነይሮም ንሳ ግን ንእሽተይ ክፋል ናቱ ናተይ ናይ ህይወተይ ዓብዪ ለውጢ እዩ ኢላ ብዝሓሰበትሉ ተሓቢያ ዘፈር ክዳኑ ተንከፈት ይብለና እሞ ብኡ ድማ ምክዓው ደማዶ በለ እግዚኣብሔር ይመስገን እነገልግሎ ኣምላኽ ልዕሊ ኣእምሮ እዩ ሙሉእ መዓልትን ሙሉእ ለይትን ዛዕባኡ ተዛሪብና ዘሚርና እንገልፆ ኣምላኽ ኣይኮነን ኣሕዋተይ ንዓይን ንዓኻትኩም እግዚኣብሔር ህዝቡ ክንከውን በጃብ ክርስቶስ የሱስ ከፍ ኢልልና እዩ እሞ ሎሚ ኣዕንትኹም ኣልግሱ ካብቲ ኣብ ቅድሚኹም ዘሎ ኣልዕሉ እሞ ከምቲ ዝኣመንኩም ሞ ናባይ ዝተፀጋዕኹም ብኡ ድማ ጽድቅ ናይ ዘለኣለም ርስትን ብኣይ ዝኾነልኩም ሕጂ ድማ ይብል እግዚኣብሔር ብተረፈ ዘመን ክእመን ዝኽእል ኣነ ጥራሐ ይብል እግዚኣብሔር
بترف زمنكم سلم اختخلكم معالكم شخا منباركم شخا زفره زيبلكم سنبار زيبلكم بطئلكم كتحاضروا انت اخنكم اتوكلوا سماين مدرن زفطر الفا اوميغا قداماين دحراين زغون اغزيابير ادبيني يوزبر اغزيابير لوم ياب لبنا زچاروتو ايحلو لبنا خفحت زدلي زل عالماوي املخ زنبره زلو نزل عالم دما زنبر اب كله هلو كله زخل كله دما زفلط املخ نعخا خبت نسخه تفلطو نرسخه تفلطو نرسخه تفلطيو لعلى ابو ليصو زفلط املخ كابتن انا زعبار سيزلني فلطت اصبيغو زفلطني متاوي ممصاي مزلخون مصاي زفلط زل عالماوي املخ